እንታይ ዝግዜ መመሊሱ ዝኸፍእ ካብ ንጉኾና ምሸት መመሊሱ ዝጠፍእ ኣብ ዙርያና ዝንቢ ስቃይና ክዘርእ ኣብ ህይወትና ኣብ ጉዕዞና ቅሳነት ዝኸልእ እንታይ ዝግዜ መመሊሱ ዝኸፍእ ካብ ንጉኾና ምሸት መመሊሱ ዝጠፍእ ኣብ ዙርያና ዝንቢ ስቃይና ክዘርእ ኣብ ህይወትና ኣብ ጉዕዞና ቅሳነት ዝኸልእ ኣስተውዕል መንእሰይ ኣብ ኣዲስ ዘለኻ ብሕልኽላኽ ሽግር ታሓልፍ ዘለኻ ፍቆዶ ጎደና ገንዘብካ ክጠፍእ ብመግረፍቲ ብስቃይ ምፍጣርካ ክትጸልእ መፍትሒ ዶ ኮይኑ ንግብፅን ልብያ ሕሰቡ መጥራይ ከም እንዲያ ዱንያ ካልእ ትፍታሕ ንሱ ኣይምሰልካ ኣብ ደኮንያ እጋንዳ ትሕበስ ዘለኻ ክንዲ ውላድ መርዓ ኣብ ፍቆዶ ስደት ክንዲ ሰሪሕካ ገንዘብ ፍቆዱ ኸርተአ እንታይ ዝግዜ መመሊሱ ጠፍእ ካብ ንጉኾና ምሸት መመሊሱ ዝኸፍእ ኣብ ዙርያና ዝንቢ ስቃይና ክዘርእ ኣብ ህይወትና ኣብ ጉዕዞና ቅሳነት ዝኸልእ ስድውል ወላዲት እንታይ ይውረሎ ደሓን መማየ ካኣሊኡ ኸኣሎ የሓታሞ ነደይ ኣቦይ ክኸሜሎ እንታይ ክትሰምዓሉ ባኣይ ይሳቐሎ ብሕጊ ፈጣሪ ሰላምና ኻቡና ካብ ዓድኻ ወፂኻስ ከርተት ይዓኽለና ትግራዋይ ኤርትራዊ ዓቕሉ ጸቢብዎ ተወሊዱ ክነብር ምፍጣር ጸሊእዎ ፍቆዱ ፋሕፋሕ ዕሸል መንእሰይና ንሱ ይኮነን ፍታሕ ነስተውዕል ቀሲልና እንታይ ዝግዜ መመሊሱ ጠፍእ ካብ ንጉኾና ምሸት መመሊሱ ዝኸፍእ ኣብ ዙርያና ዝንቢ ስቃይና ክዘርእ ኣብ ህይወትና ኣብ ጉዕዞና ቅሳነት ዝኸልእ ኣብ ህይወትና ኣብ ጉዕዞና ቅሳነት ዝኸልእ ኣብ ህይወትና ቅሳነት ዝኸልእ